ሰላም፣ ኣነ ሎማዓንቲ ቪድዮና ኣብ ክለብ ዝግበር ዘሎ ጉድ። ዲያና እውን ይቅርታ እንዳሓተተት እያ። ይቕሬታ ክትገብሩለይ ይደሊ ኣነ። ከምኡ እውን ሰላማዊት ዮሃንስ ኣብ ክለብ። ብምቕጻል ድማ ጠጠው ክብል ዘለዎ ነገር። ስሓሉ እቲ ቪድዮ ናታ ጥራሕ ነብሳ ጥራሕ ኣካላታ እንከላ። እዛ ሓፍትና ፕሊስ ንሓዛ፣ ጠፍእ ኣላ። እዚኣቶም ካልኦትን ክንርኢ ኢና፣ ሰናይ ምክትታል። ኤኒዌይስ ደቂ ዓበይቲ ናይ ሰሙን እዚ ብጣዕሚ ስለ ዘናግዑን ቪድዮታት እኒሄው ሓቢርና ክንስሕቅ ክንዘናጋዕ ኢና። እስካዕ ናይ ቪድዮ መጨረሻ ሓቢርኩም ጽንሑ። በብለልኩም ይመችኹም። ስያ። Guess who's back? ሰላም ሰላም ዝኸበርኩም ናይ KBH ዩቲዩብ ቻነል ቤተሰብ፣ ሎማዓንቲ ንዓኹም ዘና ፍትሕ ክነብል ኣብ ቦታና ተረኺብና እኒና። ያው ንስኻትኩም ነቻናል እዚ ሓደሽቲ ዝኾንኩም ሳብስክራይብ ብምግባር ኣባል ቻነል ሞን ክትርስዑ ኢኹም። እዛ ቪድዮ እዚኣ ትምቸትኩም ላይክ ብምግባር ጀምርዋ። ናብ ብዙሓት ሰባት ትበጽሕ ስለ ዘለዋ ድማ ሸር ንግበራ። ሸተት ኢልና ናብ ቪድዮና። ሸተት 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 ሸተት። እሺ እምበኣር ተኸታተልቲ፣ ቅድሚ ናብ መደብና ምኻድና ያው ሓንቲ ኮመንት ከንብበልኩም። እሺ። ያው ሽማ ሎቭ ኢዝ ሓደ ክልተ እዩ ዝብል እኒሄ። ኣነስ ክፈትወካ ኣቡሸይ በርትዕ። ኣቡሸይ። ሙዳይ ተሓዘ ትብል ደርፊ ትፈልጥያ ዶ? እወ። ጋቢዘኪ ኣለኹ። ዕድመ ንእስነተይ እታ ዘሕለፍኩላ፣ ምስ ኣቦይ ምስ ኣደይ ዝዓበኹላ፣ ናይ ቀደም ገዛና ኣነስ ናፊቐያ። ኣቤት ደርፊ። ዕድመ ንእስነተይ እታ ዘሕለፍኩላ፣ ምስ ኣቦይ ምስ ኣደይ ዝዓበኹላ፣ ናይ ቀደም ገዛና ኣነስ ናፊቐያ። ኣኻይ እዋይ። ብምንታይ ይስዕስዕ ዘሎ ኣሕዋት? ኧረ ንዓኻ ሰብ በል። ኣታ ትገይሽ ገያሻይ፣ በጃኻ ተለኣኸኒ፣ ከመይ ኣለዉ ስድራ ቤተይ፣ ናፍቖቶም ንገረኒ፣ ሃለዋቶም ንገረኒ፣ ብፍላይ እታ ሕያወይቲ፣ እታ ለዋህ ኣደይ መዓረይ፣ እናመጸት ኣብ ሕልሚ ለይተይ፣ ድቃስ ስኢነ ነዒንተይ፣ ድቃስ ስኢነ ነዒንተይ። ርኢ ኣሕዋት፣ ብምንታይ ይስዕስዕ ኣሎ? ኣኻይ። ኣሆ። እዋይ። እዋይ። የፍታሃልቲ፣ ያው ሰብ እዚ ብናቱ ደርፊ እዩ ዝስዕስዕ ዘሎ። Who are you? ቀስ ኣቢልካ ኣርዳእዮ። ሳሚ፣ ሳሚ፣ ናብ ሰበይተይ ኬድካ በጃኻ ዳሃይ ግበር። ከመይ ኢላ ናይ ሰበይትኻ? ኣታ ስልኪ ገለ ኣይተልዕለን ዘላ፣ በጃኻ ገዛ ከይድካ ዳሃይ ግበር። በቃ ጸገም የብሉን፣ ኣይትጨነቕ ብዓርከይ፣ ዳሃይ ገይረ ክመጽእ እየ ባዕለይ። ሕራይ፣ ሕራይ፣ እሺ። ዳሃይ። እውይ፣ እውይ። እይ ሳሚ ዓርከይ፣ ኬድካ ዶ ንገዛ? ነብሱ ነጊርዋ። ሰበይተይ እንታይ ኮይና ድያ? ጠርጢሩ። ሰበይተይ ተጎዲኣ ድያ? ፈሊጥዋ። እንታይ ናብ ሰበይተይ? የፍታሃልቲ፣ ያው ኣረዳድኣ ስልቲ ረኣዩ። ከምዚ ጌርካ ተረድእ ተኾይንካማ፣ እዚ ናይ መርድእ ፕሮሞሽን ክህልወካ ኣለዎ። ፋራ ኢኻ ባይዘወይ እስኻ። ውይ፣ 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 ሳይክለይ። ሕራይ፣ ኣብ ውጪ ሳይክል ኣሰራርዓ። ሳይክል እኮ ይሰርቁኻ። ቁልፊ ገለ ገይሮም፣ ጎማ። ውይ፣ ውይ፣ ናይ ኢድኩም ኣይትስኣኑ፣ ናይ ኢድኩም ኣይትስኣኑ፣ ናይ ኢድኩም ኣይትስኣኑ። ኣብ ኤውሮጳስ ከምዚኣ ገይሮም ይገድፉለይ። ኧረ ኣምን፣ ኧረ ኣምን፣ ኧረ ኣምንን። እመን፣ እመን ብራዘረይ። ውይ፣ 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 ከምዚኣ የላን፣ ከምዚኣ የላን፣ ከምዚኣ የላን። የላን። ውይ ሳይክለይ፣ ውይ ሳይክለይ። እዚኣ ሒዘ ከድ ማለት ድዩ ሕጂ? እዚኣ ሒዘ ከድ። ኧረ ዒብ፣ ዒብ፣ ዒብ። ኣብ ኣውሮፓ። የፍታሃልቲ፣ ያው ኣብ ዓድናስ ደሓን እዩ፣ ተለሚዱ እዩ። ኣብ ኤውሮፓስ ከምዚኣ ገይሮምካ ተዝኸዱ፣ ካብዚ ዓዲ ከይድካ ኤውሮፓ ከምዚኣ ገይሮም ከምዚኣ ተዝገብሩኻስ እንታይ ትብል ኣሕዋት? ውሕጥ ኣቢልካያ ስቕ። እዋ! ሓማ፣ ኣብዚ ገዛ እዚ ዝሕግዘኒ ማንም ሰብ የለ። ሓማ፣ በይነይ ክደኽሞ። በይነይ ክደኽሞ። እሺ፣ ክሕግዘኪ። ኣይደሊ። ኣይደሊ። ኣይደሊ እኮ ኢለካ። እሺ። ኣይደሊ ኢላ። እዚ ምስ ወዳእኽዎ። መዓዝ ክትወድእዮ? እዚ ድኽ ጀመርክዮ? እኮ ኢለካ። ኣይደሊ እኮ ኢለካ። ዋላ ሕዚ ንጀምሮ። ኣይደሊ እኮ ኢለካ። ኣይደሊ። ዋይ። ኣታ ንስኻ ኣብቲ ኮፍ ኢልካ ኣብዚ እንኻ ትጸርግላ። ኧረ ሓግዘኒ ኢለዮ። ኣነ ክሕግዘክ ለይትብላ። እንድሕር ኣበይ ክንትን ለይትገብሪ። ኣባርርዮ። ተበዳሊ። የፍታሃልቲ፣ ከምዚ ኢልና ኢና ንብደል ዘለና። እንታይ መሲልኩም? ንሕና እኮ ክንሕግዘክ ንብሎም እኮ ኢና። ደሓረይ ግን ንፋዘርና ንቤተሰብ ንኻሊእ ዝኽዝቡኻ ዝበል ኣናዘር ሌቭል ኣሕዋት፣ ኣናዘር ሌቭል። እዋ! መደባት ናይ 2025 ኒው ይር። ዓዲ ሽኮር እያ። እንኳዕ ተራኸብና ባይዘወይ። ባይዘወይ። ብምርኻብና ሕጉስቲ እየ። እሺ። በዚ ብምኽንያት ሓድሽ ዓመት ዕንዱ እንታይ ዓይነት ማለት ሲ 2025 እዩ ዝመፅእ ዘሎ። ኣብ 2025 ኣብ ህይወትካ እንታይ ዓይነት መቐየሮ ክትገብር ኣብዚ ሓድሽ ዓመት መደብ ኣለካ? ያ ሞኒካ ሓብተይ፣ ያ ብዙሕ ነገር እዩ ዘሎ። እዛ 2025 ልዕሊ ኩሉ ዓመተ ፍቕሪ ዓመተ ስኒት ግበረና። ሲንግል ዘለና ዳብል ንኾነሉ፣ ዘይወለድና ንወልደሉ፣ ብዓብዩ ኸኒ ገፅ ስድራና የረኣየና ኢና ንብሉ ማለት እዩ። ኣነ ግን ፕላን ዘለኒ ማለት እዩ፣ እዛ 2025 ከሕልፋ ይደሊ ማለት እዩ። ወይ ክመስል እየ ወይ ክወልድ እየ። ግን ልዕሊ ኩሉ ክመስል ይደሊ እየ። ክመስል እየ ኢለ ኸኒ ስለ ዘእመንኮ ብሓጎለይ እዛ 2025 ዓመት ናተይ ምዃና ኸኒ ዓመት ናይ ኩላህና እያ። ተረዲእኒ ኣሎ ማለት እዩ። ክመስል እየ በቃ፣ ሆዮ ሆዮ ክብል እየ በቃ። በቃ ምሰል፣ ክትመስል ተደሊኻ ከዓ ብዝያዳ ኤርትራ ከድካ ተመሲልካ ከዓኒ ዋው ዝበለፀ ኾነ። ተተመሪዕኻ ማለት ድዩ እኒሄ? ያ ኣበይ እንታይ እዩ ክንሪኦ ኢና፣ ንግዜ ኢና ንገድፎ ማለት እዩ። ባዕሉ እቲ ግዜ ክምስክረልና እዩ። ግን ክመስል ምዃነይ ሕዚ እየ ኩሉ ግዜ ኣነ ተሓሰብክዎ ኸኒ ግድን እየ ዝገብራ ማለት እዩ። ኣይ ሆፕ ኩሉ ኸኒ ተዛረበ ዝኾነ ኣምላኽ ይፈጽሞ እዩ ዝብል ኩሉ ናይ ኣምላኽ እዩ። ኣሜን። ናይ ሽዑ ሰባት ይግበረና ንብል። ኣሜን ኣሜን። ኣጆኻ ክኸውን ኢኻ። እግዚኣብሔር ቴንክ ዩ። እግዚኣብሔር ኩሉ ነገር ክገብረልካ እዩ። ያ ናይ ብሓቂ ያ ከምኡ ኢና ንደሊ ሞኒካ ሓብተይ። ኣጆኻ። እንታይ ኣለኪ ኸኒ እዛ 2025 ሲ እንታይ ኣለኪ ፕሮግራም ዝኾነ መደብ እንታይ ኣለኪ ዝሓንፀፅከ ወይ ከኒ? ኣነ ደኣ ንቕድመይ እየ ዝነብር። ኣብ 2025 ከም ፍቓድ ኣምላኽ ማለት እዩ፣ ከም ፍቓድ ኣምላኽ እንድሕር ኮይኑ እዎ። ኣብዚ 2025 ሞኒካ ጎስጓሲት ናይ ፍቕሪ መን ብዘየገድስ ኢትዮጵያዊ ይኹን ኤርትራዊ ይኹን በቃ ተቃዋማይ ደጋፊ እዩ ተሓቋቂፍና ብምርድዳእ ብምፍቓር ናይ ፍቕሪ ዘመን ናይ ፍቕሪ ግዜ ክኾነልና መንእሰይ ከምዚ ጀሚርዎ ዘሎ ብኩዕሾ እግሪ እንዳተፃወተ ካብ ኩሉ ካብ ፖለቲካ ነፃ ኮይኑ ስርሑ ዝገብረሉ ገለ ዝገብረሉ። ስለዚ ሞኒካ ከዓ ትሕኪር ሽወያ ቅንስ ኣቢላ እኮሎ ፍቕሪ ትሰብኽ ክትከውን ኣምላኽ ሓግዘና። ኣሜን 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 በለኩም። ሞኒካ እዛ ትሕኩር ገለ መለ ከመይ እያ ትሕኩር? እንታይ ዝገብራ ዝሕኮራ ወይ ከ ዝሕኮሩ? ተሕኪር ዝኣነ ገለ ዝገበረ ዝበደለ ሕፅቦ ማለት ሓፅቦ ሓፂብካ ገለ ዝሰጥሖ። ብጣዕሚ እያ በቃ ኬፍ እያ ትበኒ ናትኪ ትሕኩር ገለ መለ ብጣዕሚ ኣተሓኳኩራ ናትኪ ፍልይቲ እያ ኣይተራእየትን። እዋ፣ ገለ ዓይነት እያ እሳ ደኣ። ሞኒካ ሓብቲ። ያው ተኸታተልቲ እታ ቪድዮ ከም ዝረኣኹሞ እዩ። ያው 2025 እንታይ ክገብሩ ከም ዘለዎም ትንትን ኣቢሎም ነጊሮምና እዮም። እስኪ ናትኩም ኣብ ኮመንት ትንትን ኣቢልኩም ሓደ ክልተ ገጽ ዝኸውን ትንትን ኣቢልኩም ኣብ ኮመንት። እሺ። ኣወዳት እኮ እሺ። ናይተን ኣብ ዓራት ከደይቡኻ ዘላቶም ድፍረት ፍርቂ ረብዒ እኮ እየን ሓዳር ትኸውን ዘይብሎም። የብሎሚ። የብሎሚ። ተልካዮም ከ ወላ ብድሕሪኡ ገሃንም ክትኣትዉ ኢኹም ተበልካዮም ብዘይ ዝኾነ ጥርጥር እዮም ዝድይቡ። ዋ ኣኽለ ክበሊ ኣይትለኻኽማለይ እባ ትቤነይ ከዓ ክወዲ እዩ። እዎ እዎ። ኣቲ ዝበሪ እንዲ እሞ ከም ቢኒ ምዃን ኣብኒ። ደሓን ኣጆኺ። ሕጂ ዝናትና ምስ ረኣየ ተህደይ ተመርዓኽ ንኽብለኪ እንዲ። ተኸታተልቲ ሓቂ እያ። ያው ኣወዳት ንሓዳር ብዙሕ እንታይ ባህሊ የብሎም እዩ፣ ፍላጎት የብሎም እዩ። ናብ ካሊእ ግን ኣብቂዕልኪ በቃ። ኣብቂዕልኪ። እዛ ነገር እዚኣ ተተሰይራ ማዘር ብቴስታ። ናይ ኣደይ ጀበና ምስ ሰበርክዋ ዘሎ ሸቐሎት። ግዴታ እዩ፣ ግዴታ። ጨዋታ እያ ዘላ። ማዘር ይትፋትሐኪ። ዘይወርድ ኪዳን ፍቕርና ናሰጊምክኒ፣ ከም ሓሞት ሓርማዝ ምረት እንዳዓርዓረኒ፣ ናበይ ኣንፈት ተሰይራ ኸዓ። ተይመልስኺ ኻቢ፣ ማህደር ትማሊ። ነረ ቅርሺ። ኣሕዋት፣ ኣብኡ ነረ ቅርሺ ርኢኹሞ ዲኹም? ሂጣ። He needs some milk. ሸላ ስታክ ገይሩ። ጠፊኡ። ነብሲ። እሺ፣ እምበኣር ተኸታተልቲ፣ ብምቕጻል ከዓ ናብቲ ናይ ሰላማዊት ዮሃንስ ቪድዮ ክወስደኩም። ኣብዚኣ ይቅርታ ኣሕዋት፣ ያው እዚ ድምፂ እዚ ኮፒራይት ክህልዎ ስለ ዝኽእል ደርፊ ስለ ዝኾነ ንዑ ሕፅር ኣቢለዮ፣ ካብኡ እቲ ደርፊ ዘየስማዕኹም ናብቲ ተኸታተልቲ ኣብዚኣ ከይትድብረኩም እየ። ያው ብምቕጻል ከዓ ናብቲ ዝቕጽል ቪድዮ ንኺድ። ይመችኩም። ያው ተኸታተልቲ፣ እቲ ናይ ሰላማዊት ዮሃንስ ቪድዮ ከም ዝረኣኹሞ እዩ። ያው ሕጂ ከዓ ኣብ ክለብ ዝግበር ዘሎ ነገር ዕርቃነን ዳርጋ እየን። ያው እስኪ እቲ ቪድዮ ርኢናዮ ንመለስ። ያፍታ ዋልቲ እቲ ቪድዮ ከም ዝረኣኹሞ እዩ። ሕጂ ከዓ ናብቲ ናይ ዲያና፣ ዲያና ይቅርታ እናሓተተት እያ። ስለምንታይ ዝብል ድማ እስኪ እቲ ቪድዮ ርኢናዮ ንመለስ። ተዛሪበ እንድሕር ኮይኑ ብፍላጥ ይኹን ብዘይፍላጥ ኦኬ። ይቅርታ ይቕሬታ ክትገብሩለይ ይደሊ። ዓባይ ሰብ። ቁሩብ ተዋዕያ ኣላ። ክዝሕል ይፍትን እየ። ወዲ ዘሩ፣ ቴንክ ዝያዳይ። ክዝሕል ገለ ይፍትን እየ። ስምዒታት ይቆጻጸር። ለባም ቆልዓ፣ ለባም ጓል ክኾን ይጽዕር እየ፣ ግን የለን ካበይ ይምጻእ። ዘይነበረካ ክተምጽእ ትኽእል ኢኻ። ስለዚ፣ ይቕሬታ ክትገብሩለይ ይደሊ ኣነ። በዲለኩም እንድሕር ኮይነ፣ ሓፍትኹም እየ፣ ናብ ዘብሎ የብለይን። ኣነ ብኣኹም ዓቢ፣ ብኣኹም ከዓ ዳውን ይኸውን ዋው። ማለት እዩ። ንስኹም ኢኹም ትዕብዩ፣ ንስኹም ኢኹም ከዓ ንዓይ ዳውን ትገብሩኒ። ናይ ህዝቢ ስጋብ ዝኾንካ፣ ኣብ ሜዳ ስጋብ ዝወፅኻ ከዓ ግድን ኢኻ ዝኾነ ርእይቶታት ክትቕበል። ትክክል። ምሉእ ሰብ የለን፣ ፍጹም ኣምላኽ እምበር ፍጹም ሰብ የለን። ተጋግየ ክኾን ይኽእል እየ፣ ተጋግየ እውን እየ። ኣብ ውሽጦም ክትሕዝሉ ኣይደልን እየ። ሕማም ኣሎ፣ ሞት ኣሎ፣ ብዓቢኡ ካልእ ካልእ ስለ ዘሎ፣ ጽባሕ ንጎ ዋይ ዋይ ናይ ዝበልና እውን ከዓ ጽባሕ ንጎ ባእ ከምዚ እንዳ ነይራ፣ ከምዚ እንዳ ነይራ ናይ ዝበልካ ትርጉም የብሉን። ነንሕድና፣ ስኒት ንፍጠር። ኣብ መወዳእታ ድማ ሓደ ሓውና ንሓንቲ ሓፍትና ናይ ዕርቃን ቪድዮ ሒዘልኪ እየ ምናምን እንዳለ እንዳፈራርሓ እዩ ዝርከብ። እስኪ እቲ ቪድዮ ርኢናዮ ንመለስ። እቲ ቪድዮ ናታ ምሳይ ኣሎ፣ ምሳይ ኣሎ። እቲ ቪድዮ ናታ ጥራሕ ነብሳ ጥራሕ ኣካላታ እንከላ ምሳይ ኣሎ። ሒዘዮ እየ፣ ሒዘዮ፣ ሒዘ፣ ሒዘ። ነብሳ ከየጽረየት፣ ገለ ከየጽረየት፣ ገለ መለ እንከላ ምስ ሙሉእ ገጻ፣ ምስ ሙሉእ ጥራሕ ነብሳ፣ ጥራሕ ነብሳ እንከላ እየ ዝፈልጣ ንዓ ማለት እዩ። ምስ ክዳና ዘይኮነስ ምስ ጥራሕ ነብሳ እየ ዝፈልጣ ንዓ ማለት እዩ። ስለዚ ንዓ ቲፎዞ ኮንካ ካብ መጻኻ ኬድካ ሓግዛ ኢኻ። ጽባሕ ንግሆ ኣነ ድየ ክኸስር፣ ንስኻ ዲኻ ክትከስር ስኒ እብለካ ኣለኹ። ሓግዛ ኢኻ ንዓ ማለት እዩ። ያፍታ ዋልቲ ናይ ሎማዓንቲ ቪድዮና ነዛ እስካዕ ዝረኣኹሞ ትመስል ነይራ። ብኻሊእ ብልቕጽል ቪድዮ እስካዕ ንጋነ በብለለኹም ይመችኹም። ሰላም ኩኑለይ።